ሰዓት 9 ምሸት ኣኺሉ ዜናዊ መሰናድኦና ንፍልሞ ኣለና። ዝኸበርኩምን ዝኸበርክንን ተዓዘብትና ከመይ ተምስዩ? ንሎሚ ቀዳም 4 ለካቲት ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ዝዕድም ኤፍሬም ግደ ብቐንዲ ነጥብታቱ ከኣ ፍልም። ኮሚሽን ባህሊ ስፖርትን ንኣፋዊ ስነ ግጥሚ ብሄረ ሳሆ ዝድህስስ ዓውደ ዘተ ወዲቡ። ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ስዊዘርላንድ ንጥፈታቱ ገምጊሙ። ኣብ ንኡስ ዞባ ገልዓሎ ኣብ ጥቕምን ኣገዳስነትን ገረብ ሾራ ዘተኮረ ኣስተምህሮ ተዋሂቡ። መንግስቲ ቱርኪ ሃገራት ምዕራብ ዲፕሎማስያዊ ማእከላተን ንምዕጻው ንዝወሰድኦ ስጉምቲ ኮኒኑ። ፕሬዝደንታዊ ምርጫ ናይጄርያ ብሰንኪ ጸጥታዊ ስግኣት ክቋረጽ ወይ ክናዋሕ ከም ዝኽእል ኮሚሽን ምርጫ ናይታ ሃገር ኣጠንቂቑ። ኢራንን ቬኔዙዌላን ኩሉ መዳያዊ ዝምድነአን ከደንፍዓ ተሰማሚዐን። ኮሚሽን ባህልን ስፖርትን ከም ኣካል ናይቲ ብዙሓዊ ባህልታት ኤርትራ ንምዕቃብን ቋንቋታት ኣደ ንምምዕባልን ዘካይዶ ጻዕርታት ንኣፋዊ ስነ ግጥሚ ብሄረ ሳሆ ዝድህስስ ዓውደ ዘተ ወዲቡ። ወኪል ኤሪና ፊልሞን ትካቦ ብመልክዕ ጸብጻብ ንዘዳለዎ ትሕዝቶ ሚካኤል ሓድጉ ከቕርቦ እዩ። ኮሚሽን ባህልን ስፖርትን ንኣፋዊ ስነ ግጥሚ ብሄረ ሳሆ ዝድህስስ ዓውደ ዘተ ካብ 1 ክሳብ 3 ለካቲት ኣብ ከተማ ዓዲ ቀይሕ ኣካይዱ። እቲ ዓበይቲ ዓዲ ከምኡ እውን ክኢላታት ኣፋዊ ያታን ጸሓፍትን ዝተረኽብሉ ዓውደ ዘተ መምህር ዓብዱ መሓመድ ን10 ዓመት ኣብ ኣፋዊ ስነ ግጥሚ ሳሆ ብዘካየዶ መጽናዕቲ ኣብ ዝተኣከበ 1107 ኣፋዊ ግጥምታት ምርኩስ ዝገበረ እዩ። ቀንዲ መንቀሊ መጽናዕቱ ባህላዊ ውርሻታትና ካብ ተዘክሮ ለባማት ኣቦዋት ብመገዲ ጽሑፍ ናብ ወለዶታት ከም ዝሰጋገር ምግባር ምዃኑ ዝሓበረ መምህር ዓብዱ፣ ምስ ዝውታርን ትርጉምን ግጥሚ ሳሆ ዘላሊ፣ ከምኡ እውን ግጥምታት ሳሆ ኣብ ሓርነታዊ ቃልሲ ዝነበሮ ተራን መጻኢ ኣንፈት ግጥምን ማሰን ሳሆ ከም ዘጠቓልል ገሊጹ። ብዘይካዚ ነዚ ኣብ ልዕሊ 600 ገጻት ዝሰፈረ ግጥምታት ንምእካብ ንዘካየዶ ጻዕርን ዝረኸቦ ውጽኢትን ዝምልከት መብርሂ ሂቡ። ደራስን ተመራማሪ ባህልን ኣቶ ሰሎሞን ጸሃየ፣ ውጽኢት መጽናዕቲ ስነ ግጥሚ ሳሆ ፍረ ናይቲ ብዙሓዊ ባህልታት ኤርትራ ንምዕቃብን ቋንቋታት ኣደ ንምምዕባልን ዝተወስደ ስጉምታት ምዃኑ ብምሕባር፣ ንነዊሕ ዓመታት ጽዒሩ መጽናዕታዊ ጽሑፍ ንዘዳለወ መምህር ዓብዱ መሓመድ ሞጊሱ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ብወገኑ፣ ንሃብታም ባህላዊ ውርሻ ብሄረ ሳሆ ካብ ዘቕውም ስነ ግጥሚ ብስነ ፍልጠታዊ ኣገባብ ከም ዝእከብ፣ ከም ዝዕቀብን ከም ዝምዕብልን ንምግባር ዝተወስደ ስጉምቲ ዘሐብን ምዃኑ ገሊጹ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ድማ፣ ኣብ ዝተፈላለዩ ኩነታትን መድረኻትን ኣብ ውሽጢ ኣማኢት ዓመታት ብውሕሉል ኣገባብ ዝተገጥሙ ግጥምታት ንታሪኽና፣ ባህልና፣ መኸተናን መንነትና ዝገልጹ ምዃኑ ብምጥቃስ፣ ኣብ ልሳን ጥራይ ተወሲኖም ከይተርፉ ንምስናዶምን ኣብ ጥቕሚ ንምውዓሎምን ኩሉ በብዓቕሙ ከበርክት ጸዊዑ። ኣብ መወዳእታ ተጋባእቲ ንትሕዝቶ ናይቲ መጽናዕታዊ ጽሑፍ ዘህብትም ሓሳባትን ርእይቶታትን ኣቕሪቦም። ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ስዊዘርላንድ፣ ስልጡን ክብርታትና ዋሕስ ኣጉዞና ብዝብል ቴማ ብ28 ጥሪ ኣብ ከተማ ኣርጋው ንጥፈታቱ ገምጊሙ። ኣብቲ ካብ መላእ ስዊዘርላንድ ዝተወከላ ኣባላት ዝተረኽባሉ ኣኼባ፣ ኣብ ንድፊ ኣኼባ፣ ኣብ ንድፊ ውሽጣዊ ሕጋጋት ጨንፈርን መደብ ስራሕ 2023 ተዘትዩ። ኣደ መንበር ጨንፈር ወይዘሮ ትርሓስ ተወልደ ጽማቕ ጸብጻብ ኣኼባታት ባይቶን ፈጻሚት ሽማግለን ድሕሪ ምቕራብ፣ ኣብ ዝሃበቶ መግለጺ፣ ጨንፈር ዘበጋግሶም ፕሮጀክታት ናብ መፈጸምታ ንምብጻሕ ብሓድሽ ኣወዳድባን መንፈስን ነቒሉ ከም ዘሎ ኣነጺራ። ኣብቲ ኣጋጣሚ፣ ኣብ ንድፊ ውሽጣዊ ሕጋጋት ጨንፈርን ማሕበርን፣ ዕላማ ማሕበር፣ ኣባልነት፣ መሰል ኣባል፣ መሰል ተደጋጋፊት ኣባል፣ ዲስፕሊናዊ ስጉምቲ፣ ጽፍሕታት ውዳበ፣ ከምኡውን ጉባኤን ስልጣን ጉባኤን ኣብ ዘጠቓልሉ ነጥብታት ዓሚቕ ክትዕ ተኻይዱ። ተሳተፍቲ ኣብ ዝሃብኦ ርእይቶ፣ ተራ ኤርትራዊት ጓል ኣንስተይቲ ኣብ መስርሕ ህንጸት ሃገር ንምድንፋዕ ብዕቱብ ክስራሕ ኣዘኻኺረን። ኣብ መወዳእታ፣ ወኪል ኤምባሲ ኣብ ስዊዘርላንድ ኣቶ ማኑኤል ዘካርያስ፣ ንጥፈታት ብኣድማዕነት ዘሰላስል ዘሎ ጨንፈር ሃማደኤ፣ ሳላ ትካላዊ ባህሉ ዛጊት ዝዓመሞ ዕማማት ብኣብነት ዝጥቀስ ምዃኑ ብምሕባር፣ ኤምባሲ ኣብ ጎነን ከም ዘሎ ኣረጋጊጹ። ሃማመተኤ ዞባ ማእከል ዝወደቦ ስልጠና ማሕበራዊ ስነ ፍልጠት ካብ 24 ጥሪ ክሳብ 2 ለካቲት ንልዕሊ 3000 ተምሃሮ ማእከላይን ካልኣይን ደረጃ ተዋሂቡ። ኣብቲ ናይ ምምራቕ ስነ ስርዓት ሓላፊ ሃማመተኤ ዞባ ማእከል ኣቶ ሳምሶን ክፍለ፣ እቲ ን9 መዓልታት ኣብ ማእከላይ ቤት ጽሕፈት ሃማመተኤ ዝተዋህበ ስልጠና፣ መንእሰያትን ሃገራዊ ኣገልግሎትን፣ መባእታ ሃይማኖታዊ ፍልስፍና፣ ትርጉም ፖለቲካን ኣዕኑድ ሃገራዊ ቻርተርን ከምኡውን ካልእ ዛዕባታት ዘጠቓልል ምንባሩ ገሊጹ። ኣቦ ወንበር ሃገራዊ ማሕበር መንእሰያትን ተምሃሮን ኤርትራ ኣቶ ሳልሕ ኣሕመዲን ብወገኑ፣ መንእሰያት ተምሃሮ ተረከብቲ ሕድርን ቀለስቲ ሃገራዊ መደባትን ከም ምዃኖም መጠን፣ ሰልጠንቲ ንዝቐሰምዎ ትምህርቲ ከም መበገሲ ወሲዶም፣ ኣብ ኣብያተ ትምህርቶም ኣብ ዝካየድ ንጥፈታት ኣበርክቶኦም ከዕዝዙ ተላብዩ። ኣብ ንኡስ ዞባ ገልዓሎ ብምትሕብባር ሚኒስትሪ ሃብቲ ባሕሪ፣ ምምሕዳርን ጨንፈር ሃማደኤን ዝተወደበ ጥቕምን ኣገዳስነትን ገረብ ሾራ ኣብ ምስሳን ጸጋታት ዓሳ ዘብርህ ኣስተምህሮ ተዋሂቡ። ኣብቲ ንነበርቲ ዓድታት ዓኬሎን ሓሬናን ምምሕዳር ከባቢ ገልዓሎን ዝተዋህበ ኣስተምህሮ፣ እናተወራረሰ ዝመጸ ባህላዊ ኣጠቓቕማን ኣተዓቓቕባን ከምኡውን ብዘመናዊ ኣገባብ ንምስፍሑ ዝሕግዝ መብርሂ ብክኢላታት ሚኒስትሪ ሃብቲ ባሕሪ መግለጺ ቀሪቡ። እቲ ንኡስ ዞባ ብባህርያዊ ገረብ ሾራ ሃብታም ከም ዝኾነን ኣብ መነባብሮ ህዝቢ ኣበርክቶ ከም ዘለዎን ዝሓበረ ኣመሓዳሪ ናይቲ ንኡስ ዞባ ኣቶ ማሕሙድ ኢብራሂም ድማ፣ ዝቐሰምዎ ትምህርቲ ንዘለዎም ባህሊ ምዕቃብ ዝድርዕ ኣብ ርእሲ ምዃኑ፣ ኣብ ምስሳን ስነ ህይወታዊ ብዙሕነት እውን ኣገዳሲ ከም ዝኾነ ኣነጺሩ። ተሳተፍቲ ብወገኖም፣ ገረብ ሾራ ቀንዲ ምንጪ መግቢ ጥሪቶም ምዃኑ፣ ኣብ ምርባሕ ዓሳታት እውን ልዑል ኣገዳስነት ከም ዘለዎ ከም ዝርድኡ ብምጥቃስ፣ ዝቐሰምዎ ትምህርቲ ንዝነበሮም ኣፍልጦ ዘማዕብል ከም ዝኾነ ብምጥቃስ፣ ነቲ መዓልታዊ ህይወቶም ዝምርኮስሉ ገረብ ንምስሳን ንምዕቃቡን ዘለዎም ድልውነት ኣረጋጊጾም። ገረብ ሾራ ብዘይካቲ ኣብ ምዕቃብ ስነ ህይወታዊ ብዙሕነት ዝህልዎ ልዑል ኣበርክቶ፣ ከም መፋረዪ፣ መጽፈዪ፣ መዕቆብን መጽለልን ዓሳታት የገልግል። ዜና መስዋእቲ። ኣባል ምምሕዳር ዞባ ማእከል ገዲም ተጋዳላይ ኣረፋይነ ክንፈ ጎይትኦም ብ2 ለካቲት ኣብ መበል 88 ዓመት ዕድሚኡ ብሕማም ተሰዊኡ። ካብ 1970 ክሳብ 1974 ኣብ ሚላኖ ኢጣልያ ኣባል ሓፋሽ ውድባት ህዝባዊ ሓይልታት ኮይኑ ክነጥፍ ድሕሪ ምጽናሕ፣ ኣብ 1975 ዓመተ ምህረት ሜዳ ዝወጸ ተጋዳላይ ኣረፋይነ ኣብ ህዝባዊ ምምሕዳር ክሳብ ደረጃ መራሕ ጉጅለ፣ ድሕሪ ናጽነት ድማ ኣብ ምምሕዳር ዞባ ማእከል ኣብ ዝተፈላለያ ኣሃዱታት ብደረጃ ሓላፍነት ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ ገዲም ተጋዳላይ ኣረፋይነ ክንፈ በዓል ሓዳርን ኣቦ ሓሙሽተ ውሉዳትን እዩ። ስነ ስርዓት ቀብሩ ድማ ትማሊ 3 ለካቲት ፍርቂ መዓልቲ ኣብ መቓብር ሓርበኛታት ኣስመራ ተፈጺሙ። ምምሕዳር ዞባ ማእከል ብመስዋእቲ ገዲም ኣባሉ ተጋዳላይ ኣረፋይነ ክንፈ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቃልስቱን መሳርሕቱን ጽንዓት ይምነ። ክቡራትን ክቡራንን ተዓዘብትና፣ ድሕሪ እዛ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። መንግስቲ ቱርኪ፣ ሃገራት ምዕራብ ጸጥታዊ ስግኣት ብምምኽናይ ኣብ ሃገሩ ንዘሎ ዲፕሎማስያዊ ማእከላተን ንምዕጻው ንዝወሰድኦ ስጉምቲ ኮኒኑ። ሚኒስተር ጉዳያት ወጻኢ ቱርኪ መቭሉት ካቫሶግሉ ትማሊ 3 ለካቲት ኣብ ዝሃቦ ጋዜጣዊ መግለጺ፣ ኣሜሪካን ጀርመንን ዝርከበን ትሽዓተ ሃገራት ምዕራብ ዲፕሎማስያዊ ማእከላተን ንምዕጻው ንዝወሰድኦ ስጉምቲ ዝድግፍ ዝኾነ ሓበሬታ ከም ዘየቕረባ ሓቢሩ። ሚኒስተር ካቫሶግሉ ወሲኹ፣ ዕላማ ናይቲ ደይመደይ ኢልካ ዝተወስደ ስጉምቲ ንቱርኪ ንምጽላም ክኸውን ከም ዝኽእል ኣነጺሩ ኣሎ። ቱርኪ ንሽበራዊ መጥቃዕቲ ዝተቓልዐት ጌርካ ንምቕራብ ዝግበር ጸለመ ንክልተኣዊ ዝምድናታት ዝጻረር ምዃኑ ዝጠቐሰ ሚኒስተር ካቫሶግሉ፣ ገለ ሃገራት ብጸቕጢ ካልኦት ነቲ ስጉምቲ ምውሳደን ከም ዘሕዝኖ ገሊጹ። በቲ ሃገራት ምዕራብ ዝወሰድኦ ስጉምቲ ዝተቖጥዐ መንግስቲ ቱርኪ፣ ብ1 ለካቲት ንኣምባሳደራት ናይተን ሃገራት ጸዊዑ፣ ኣብ ልዕሊ ሃገሩ ስነ ኣእምራዊ ኲናት ከም ዝኸፈታን ንጽላት ቱሪዝም ንምድኻም ሸርሕታት ይገብራ ከም ዘለዋን ምኽሳሱ ተሓቢሩ። መንግስቲ ቱርኪ እቲ ብሃገራት ምዕራብ ተወሲዱ ዘሎ ስጉምቲ ምስ ዘየብቅዕ ስጉምቲ ከም ዝወስድ እዩ ኣጠንቂቑ ዘሎ። ኣብ ናይጄርያ ዝመጽእ 25 ለካቲት ክካየድ ተወጢኑ ዘሎ ፕሬዚደንታዊ ምርጫ ብሰንኪ ጸጥታዊ ስግኣት ክቋረጽ ወይ ክናዋሕ ከም ዝኽእል ኮሚሽን ምርጫ ናይታ ሃገር ኣጠንቂቑ። እቲ ኮሚሽን ነዚ ዝገለጸ ትማሊ 3 ለካቲት ኣብ ሰሜናዊ ክፋል ናይጄርያ ዕጡቓት ብዘካየድዎ መጥቃዕቲ ልዕሊ 40 በርጌስ ከም እተቐትሉን ብርክት ዝበላ ጥሪት ከም እተዘምታን ኣብ ዝቃልሓሉ ዘሎ ግዜ እዩ። እቲ ፍጻሜ ኣብ ናይጀርያ ንዘሎ ጸጥታዊ ቅልውላው ዘነጽር ምዃኑ ዝጠቐሰ ኮሚሽን ምርጫ እታ ሃገር፣ ነቲ ምርጫ ንምስንኻል መጥቃዕቲ ክካየድ ከም ዝኽእል ኣሚቱ ኣሎ። ኣብ ናይጀርያ ዝንቀሳቐሱ ሽበራውያንን ጉጅለታት ገበነኛታትን ብዘካየድዎ መጥቃዕትታት፣ ጭውያ፣ ራስያን ዝምታን ዓሰርተታት ኣሽሓት ካብ ቤት ንብረቶም ከም እተመዛበሉ እዩ ዝግለጽ። ኢራንን ቬኔዙዌላን ኩሉ መዳያዊ ዝምድነአን ከደንፍዓ ከም እተሰማምዓ ይቃላሕ ኣሎ። እቲ ስምምዕ ዝተበጽሐ ትማሊ 3 ለካቲት ኣብ ቬኔዙዌላ ምብጻሕ ዝፈጸመ ሚኒስተር ጉዳያት ወጻኢ ኢራን ሑሴን ኣሚር ዓብዱላህያን ምስ ፕሬዚደንት ኒኮላስ ማዱሮ ኣብ ዘካየዶ ርክብ እዩ ተበጺሑ። ኣብቲ ርክብ ክልቲኣተን ሃገራት ቁጠባዊ ዝምድነአን ብሓፈሻ ንግዳዊ ድማ ብፍላይ ንምድንፋዕ ብዕቱብ ክሰርሓ ምዃነን ሓቢረን ኣለዋ። ብዘይካዚ ኢራንን ቬኔዙዌላን ግዳማዊ ምትእትታውን እገዳታት ሃገራት ምዕራብን ንምምካቱ ከም ዝተሓጋገዛ ኣነጺረን። ሃገራት ምዕራብ ኣብ ልዕሊ ኢራንን ቬኔዙዌላን ዘይሕጋዊ እገዳ ከጽንዓ ምጽንሐን ዝጠቕሱ ጸብጻባት፣ እቲ ስጉምቲ ኣብ ልዕሊ እተን ሃገራት ቁጠባዊ ጸገማት ፈጢሩ ከም ዘሎ የረድኡ። ዝምድናታት ኢራንን ቬኔዙዌላን ብፍላይ ካብ ዝሓለፈ ቀረባ ዓመታት እናማዕበለ ከም ዝመጸ ጸብጻባት የረድኡ። ኣብ ሰሜናዊ ምብራቕ ሕቡራት መንግስታት ኣሜሪካ ብርቱዕ ቀዝሒ ዝዓብለሎ ኩነታት ኣየር ከም ዝኽሰት ጸብጻባት ሜትሮሎጂ ናይታ ሃገር የጠንቅቑ ኣለዉ። በቲ ሕማቕ ኩነታት ኣየር ልዕሊ 82 ሚልዮን ህዝቢ ብኣሉታ ከም ዝጽሎ ከኣ ተገሊጹ። ኣብ ገለ ከባቢታት ክሳብ ኣሉታ 41 ዲግሪ ሴንቲግሬድ ዝበጽሕ ቀዝሒ ክኽሰት ከም ዝኽእል ዝገልጽ ትንቢታት ኩነታት ኣየር ከም ዘሎ ዝሓበሩ ሰብ መዚ ሲቪላዊ ድሕነት፣ ዜጋታት ቅድመ ምድላዋት ክገብሩ ጸዊዖም። ኣብ ምዕራባዊ ሸነኽ እታ ሃገር ምስ ተመሳሳሊ ኩነታት ኣየር ብዝተኣሳሰር ብውሕዱ 11 ሰባት ከም ዝሞቱ ጸብጻባት ይሕብሩ። ኣብ ከተማ ቦስቶን ኣብያተ ትምህርቲ ክዕጾ እንከሎ፣ ኣብ ክፍላተ ሃገር ቴክሳስ፣ ኣርካንሳስን ሚሲሲፒን ልዕሊ 320,000 ኣባይቲ ቀረብ ሓይሊ ኤሌክትሪሲቲ ተቋሪጹ ኣሎ። ሰደድ ፍርያት መግቢ ሩስያ ኣብ ዝሓለፈ ዓመት ብ12 ሚእታዊት ብምውሳኽ ልዕሊ 70 ሚልዮን ቶን ከም ዝበጽሐ መንግስቲ እታ ሃገር ኣፍሊጡ። ኣብ 2022 ሰደድ ዘይትን ስብሓዊ ትሕዝቶ ዘለዎ መግብን ብ26 ሚእታዊት፣ ናይ ስጋን ውጽኢት ጸባን ብ16 ሚእታዊት፣ ናይ እኽሊ ድማ ብ14 ሚእታዊት ከም ዝወሰኸ ወግዓዊ ጸብጻባት ሩስያ የነጽሩ። ኣብ ዝሓለፈ ዓመት መንግስቲ ሩስያ ምርግጋጽ ጽፉፍ መስርሕ ሰደድ፣ ሰንሰለት ቀረብን ፊናንሳዊ ምስግጋርን ኣዝዩ ኣድማዒ ስራሓት ከም እተዓመ እዩ ዝገልጽ። ኣብቲ ዓመት ሕርሻዊ ፍርያት ሩስያ ናብ ልዕሊ 150 ሃገራት ሰደድ ከም እተገብረ ዝጠቕሱ ጸብጻባት፣ እዚ ነቲ ሩስያ ኣብ ምርግጋጽ ኣህጉራዊ ውሕስነት መግቢ እትጻወቶ ዘላ ተራ ዘጉልሕ ምዃኑ የረድኡ። ሃገራት ምዕራብ ብጉዳይ ኲናት ዩክሬን ኣብ ልዕሊ ሩስያ ዝወሰንኦ እገዳታት፣ ንሰደድ ፍርያት ናይታ ሃገር ብኸቢድ ብኣሉታ ብምጽላው፣ ኣብ ሰንሰለት ቀረብ ዝተፈላለየ ዓይነታት ፍርያትን ምርግጋጽ ውሕስነት ቀረብ መግብን ናይ ሓያሎ ሃገራት ኣሉታዊ ጽልዋ ከም ዝነበሮ እዩ ዝግለጽ። ሃገራት ኣውሮጳ እውን ኣብ ልዕሊ ሩስያ ዝጸንዐ እገዳታት ብዝፈጠሮ ዋሕዲ ቀረብ ብኸቢድ ካብ ዝተጸልዋ ምዃነን ይሕበር። ኣብ ቺለ ክሊማዊ ነውጺ ብዘስዓቦ ሓደጋታት ባርዕ መሮር ሰብኣዊ፣ ንዋታውን ኣከባብያውን ዕንወት ከም ዝወረደ ተሓቢሩ። በተን ሳምንታት ዝቐጸለ ሓደጋታት ባርዕ መሮር ልዕሊ 14,000 ሄክታር መሬትን ሓያሎ ኣባይትን ከም እተሃሞኸ ሰብ መዚ ሲቪላዊ ድሕነት ናይታ ሃገር ገሊጾም። ብዘይካዚ እቲ ባርዕ ብዘስዓቦ ሓደጋታት ብውሕዱ 10 ሰባት ከም ዝሞቱ ተሓቢሩ። ኣብታ ሃገር ንዓመት መመላእታ ተኸሲቱ ዘሎ ደርቂ ኣብዚ እዋን እዚ ተኸሲቱ ምስ ዘሎ ማዕበላዊ ሙቐት ተደሚሩ ነቲ ሓደጋ ባርዕ ኣጋዲድዎ ከም ዘሎ እዩ ዝግለጽ። ፕሬዚደንት ቺሌ ጋብርኤል ቦሪች ኣብ ዝሃቦ ጋዜጣዊ መግለጺ፣ መንግስቲ ነቲ ሓደጋ ኣብ ትሕቲ ቁጽጽር ንምውዓሉ መላእ ዓቕሙ ኣኽቲቱ ከም ዝነጥፍ ብምሕባር፣ ብኣሉታ ንዝተጸልዉ ክፋል ሕብረተሰብ ደገፍ ከም ዝግበር ኣፍሊጡ ኣሎ። ኣብ ቺለ ኣብ ዝሓለፈ 13 ዓመታት ካብ ዝተመዝገበ ዝኸፍአ ምዃኑ ዝተገልጸ ሓደጋ ደርቂ ሎሚ ዓመት ከም እተኸስተ እዮም ጸብጻባት ሜትሮሎጂ ዝሕብሩ። ክቡራትን ክቡራንን፣ ዜናታት ንምዝዛሙ ኣርእስተ ዜና ክደግመልኩም እየ። ኮሚሽን ባህልን ስፖርትን ንኣፋዊ ስነ ግጥሚ ብሄረ ሳሆ ዝድህስስ ዓውደ ዘተ ወዲቡ። ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ስዊዘርላንድ ንጥፈታቱ ገምጊሙ። ኣብ ንኡስ ዞባ ገልዓሎ ብጥቕምን ኣገዳስነትን ገረብ ሾራ ዘተኮረ ኣስተምህሮ ተዋሂቡ። መንግስቲ ቱርኪ ሃገራት ምዕራብ ዲፕሎማስያዊ ማእከላተን ንምዕጻው ንዝወስድኦ ስጉምቲ ኮኒኑ። ፕሬዚደንታዊ ምርጫ ናይጄርያ ብሰንኪ ጸጥታዊ ስግኣት ክቋረጽ ወይ ክናዋሕ ከም ዝኽእል ኮሚሽን ምርጫ ናይታ ሃገር ኣጠንቂቑ። ኢራንን ቬኔዙዌላን ኩሉ መዳያዊ ዝምድነአን ከደንፍዓ ተሰማሚዐን። እምበኣርከስ ክቡራትን ክቡራንን ተኸታተልትና፣ ነዚ ሰዓት እዚ ዝተዳለወ ዜናታት ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም ብወገንና ብሩኽ ምሸት።